ዝኽሪ እዋን ቁልዕነት እዩ። ዝኽሪ ብዝኽሩ ድማ ድሕሪ 30 ዓመታት ፈጺሙ ዘይሃስስ፣ እናተመላለሰ ንሓሳባትካ እናሓንሳእ ሓይሊ ዝህብ፣ እናሓንሳእ ዝቓዝም፣ ኣብ ገለ እዋን ዝናፍቕ ዝኽሪ ህጻንነት። በብእዋኑ ዝኣኸሉ መማህርትኻ ንሜዳ ወጺኦም ጽምዋን ናፍቖትን ክስምዓካ እንከሎ፣ እቲ ዘይትፈልጦ መቐረት ናጽነት ብመገዶም ኣቢልካ ትናፍቖ። ናጽነት ጥዕምቲ እንተዘይትኸውን፣ ወለድኻ፣ ኣሕዋትካ፣ መተዓብይትኻ ከምዚ እዋን ናብ በረኻ ኣይምኸዱን ኢልካ ማዕረ ነፍስኻ ትሓስብ። ምሳና ኩዕሶ፣ ሳልባቲ ወዘተ ምጽዋት እኳ ኣይወድኡን፣ ግን ጽባሕ ጽባሕ ናብ ሜዳ ዝስለፉ፣ ንኢሶም ተባሂሎም ዝምለሱ ምስ ኮኑ፣ ግዜኻ ዝኣኽለሉ እዋን ህሩግ ክብለካ ትምነ። ዝጠዓመት ትጥዓም ናጽነት ምቅርቲ ምዃና ዝሕብር ካልእ መርትዖ እውን ኣብ ከባቢና ኣይነበረን። መምህራንና፣ እቲ ሓደ እግሩ ካብ ላዕሊ ሰለፉ ዝተቖርጸ፣ እቲ ሓደ የማነይቲ ኢድ ዘይብሉ፣ እቲ ሓደ ሓንቲ ዓይኑ ተቖርቂራ ዝወጸት፣ እቲ ሓደ ኩልኹም እዩ በቃ። ሓደ እዋን ከማኻ ጥዑያት ዝጻወቱ፣ ዝዘሉ፣ ዝመሃሩ መንእሰያት ምንባሮም ፈሊጥካ፣ ናጽነት ዝሓተተቶም ዋጋ ቅጅል ይብለካ። ብዓቢኡ ናጽነት ንህዝቦም፣ ንመንእሰያቶም። ሽዑ ብዓቕምኻ መንእሰይ ኮይንካ ምስ ጎበዝካ፣ ኣገናዚብካ ሓይሊ መንፈሶም ከተንብብ መወከሲ ኣየድልየካን። ብኣካል ምሳኻ ኣለዉ። ክብደቱ እናፈለጥካ፣ ንስለ ናጽነት ዝኽፈል ዋጋ ብምዃኑ ጥራይ ከምኣቶም ክትከውን ትምነ። ኣብቲ ንኡስ ዕድመ፣ ፈቲኻ ትብሎን ትገብሮን ኣይኮነን። ንኣተሓሳስባኻን ሕልምኻን ዝቓነ ሓቂ ብንኡስካ ስለ ዝወረካ፣ ካብቲ ዓንኬል ክትወጽእ ኣይትኽእልን። ነዚ ዘራጉድ፣ ብዕድመ ቁሩብ ዝሓልፉኻ መማህርትኻ ናብቲ ሜዳ ወረር ወረር ክብሉ ትዕዘብ ኢኻ። ንስኻ ከየርከብካላ ናጽነት እንተመጺኣ፣ ኣበይ ትትዕደዮ? ስለዚ ምእንታኻ ኢላ ናጽነት ክትድንጉ ትደሊ። ክብደት ናይቲ ዋጋ ኣጸቢቑ ይስወጠካን እዩ። መስዋእቲ፣ ስንክልና፣ ሓበን ብምዃኑ ግን ከተርክበሉ ትሓርፍ። እቶም ኣብ ክፍሊ ብቐጻሊ ትዝምሮም መዛሙር፣ እትርእዮም ፊልምታት፣ ተዋስኦታት፣ ባህላዊ ምሸታት፣ ሃጽ በል ዘየብሉ ኣይነበሩን። ኣብ ጎኒ ፊቕ ኢላ እትበኪ ወላዲትካ ኮፍ ኢልካ፣ ድራማ መርየም ሕቸ ክትርኢ እንከለኻ፣ ከመይ ኢሉ ኪድ ዝረየላ ዘይመጸካ? ኣብ ከባቢ ሱዳን እዩ። ከባቢ ሰዓት 8 ምሸት፣ ካንሸሎና ድምጺ ዕላል ወዲኡ ኣብ ፍጹም ስቕታ እንከሎ፣ ማዕጾ ገዛና ብኸቢድ ተዃሕኩሐ። ከምኡ ከቢድ ገውገውታ ማዕጾ ሰሚዐ ኣይፈልጥን። ሰንበድኩ። ኣደይ፣ "መን ኢኻ?" በለት፣ ኣእዳዋ እናንቀጥቀጠ። መልሲ የለን። ምድሳቕ ማዕጾ ቀጸለ። ኣብ ትሕቲ ኣደይ ልሕግ በልኩ። ካብቲ ወሪሩኒ ዝነበረ ፍርሒ ከተገላግለኒ ትኽእል ንሳ ጥራይ እያ ነይራ። ሃዲኣ ትርእዮ ንዘይብላ፣ ናብቲ ጸልማት ሰጊርካ ናብ ዝርከብ ኣፍ ደገ ኣማዕደወት። ካብ ርሑቕ ድምጺ ጥሩምባ መካይን ብሃሳስ ሰማዕኩ። "ናበይ ደኣ እዮም ክወስዱና?" ኢለ ንነፍሰይ ሓተትኩዋ። ብዓውታ ድምጺ ሰብ ተሰምዐ። "ጉምያ ኢኺ፣ በለድኩም ይተሓረር፣ ተንስኡ፣ ሃገርኩም ሓራ ኮይና እያ" ዝብል ዘረባ በቲ ወሪሩና ዝነበረ ፍርሒ፣ "ተንስኡ፣ ዓድኹም ኪዱ" ኮይኑ ተረድኣኒ። ቅድሚ ገለ እዋን ኣብ ከሰላ ሰፊሕ ሰላማዊ ሰልፊ ተኻይዱ ነይሩ። ሓደ ካብ ቀንዲ ጭርሖታት ድማ፣ "ካብ ሎሚ ተስፋ የለ፣ ግርማ የለ፣ ንዓድኹም ትኸዱ" ዝብል መሊሱ ናጽነት ሃገርካ ዘናፍቕ እከይ ኣበሃህላ እዩ ነይሩ። ርግእ ኢልካ እንተሰማዕካ ግን እቲ ቃና ካልእ ኮይኑ። እታ መልኣከ ሞት ኮይና ተራእያትና ዝጸንሐት ማዕጾ ባብ ገነት ተቐየረት። ተመራሪሕና ናብኣ ገጽና ጎየና። "በለድኩም ይተሓረር፣ ሃገርኩም ሓራ ኮይና" ዝብል እምበር ካልእ መብርሂ ዘይብላ ሓበሬታ ወርዊሩ፣ ዓምር ዋና ገዛና መሪሑና ናብ ገዝኦም ኣተወ። ቴሌቪዥን ሱዳን ናጽነት ኤርትራ ዝገልጽ ወረ ሒዛ ነበረት። ናጽነት ኤርትራ ዝኣክል ኣብታ ንእሽተይ ጸላምን ጻዕዳን ተራ ኣቕሓ ክንብሰር ኣይሓሰብክዎን። ስለዚ ነቲ ብእዝንና ዝሰማዕናዮ ክንኣምኖ ኣጸገመና። ንዓይ እሞ እታ ኩላ ብኣእምሮይ ዘላ ናጽነት ብኸምዚ መንገዲ ክሰምዓ ንትርጉማ ዘጉድለለይ ኮይኑ ተሰምዓኒ። ብቐዳምነት መምሃራነይ ድማ ተራእዩኒ። ሓቂ ድዩ ወይስ ሕልሚ እተረጋግጸሉ ኣብታ ሰዓት ካልእ ኣገባብ ኣይነበረን። ንግሆ ናብ ቤት ጽሕፈት ህዝባዊ ግንባር ኣብ ከሰላ መሓጣ ኣልኡላ ኬድካ ምርግጋጽ እዩ። ከመይ ኢልካ እዩ እሞ ክሕደር? ኤርትራ ናጻ ወጺኣ ሰሚዕካስ ጽባሕ ንርእዮ ወይ ነረጋግጾ ክትብል ከቢድ እዩ። ሽዓ ዳርጋ ኩሎም ኣብቲ ከባቢ ዝነበሩ ኤርትራውያን ተኣኻኸቡ። ሓቅነት ናይቲ ዝበሃል ዘሎ ናጽነት ንምርግጋጽ ብሬንሳ ማለት ሚኒባስ ተኻርዮም ተመርቀፉ። መብዛሕትአን ኣዴታት ንኣሽቱ ደቀን ሒዘን ኣብቲ ጎደና ጉጅም እናበላ ጥዑም ወረ ሒዞም ክመጹ ብጻዕቂ ይጽልያ። ኣብ መንጎ እዘን ኣንስቲ ሓንቲ "ኣውሊዐየ ንዒ ተላይ ተላይ ክኣቱ ኣስመራይ" ብምባል ፍሉይ ቃናን ላዛን ዝነበራ ደርፊ ጀመረት። ኩለን ድማ ሰዓባ። ኣነ እውን ኣይሓመቕኩን፣ ምስአን ደኣ ደረፍኩ። ዝተላእኩ ሰባት ኣይተመልሱን። እቲ ሱዳናዊ በዓል ብሬንሳ "እንተደሊኽን ምጻ እምበር ናጽነት ኮይኑ እዩ ኢሎምኽን" ዝብል ሓበሬታ ሂብወን ክላክ እናወቕዐ መገዱ ቀጸለ። "ኣውሊዐየ ንዒ ተላይ ተላይ" እናበለ ድማ ደርፍታት ዓመረ። ድቃስ ዝወሰዶ ዳርጋ ኣይነበረን። ንጽባሒቱ ካበየ ከባቢታት ከተማ ከሰላ ዝተኣኻኸበ ህዝቢ ኣብ ቅድሚ ቤት ጽሕፈት ህዝባዊ ግንባር ናጽነቱ ክጽምብል መጸ። ኣፍ ልቡ ዝሃርም፣ ዝዘልል፣ ዝድብል፣ ዝዕልላ፣ ዝስዕስዓ፣ ኩሉ ዓይነት ሰብን ስምዒትን ብሓባር ምምጻእ ናጽነት ኣብ ምጽምባል ኣተወ። ወኑ ዘጥፍአ፣ ንበይኑ ዝስሕቕን ዝዛረብን፣ ኣዴታት እቲ ዘይፈልዮ ቶብ ማለት ልዌት ደርብየን ክዘላ መሬት ወጊሓ ዓረበት። ንጽባሒቱ እውን ከምኡ ንመዓልትታት ቀጸለ። ካብ ገዛውትና ዝጠቡ ህፃን ገዲፋ ኣብቲ ዕሙር ዳስ ዝወዓለት ኣደ ቃንዛ ዝመልአ ጥዋዩ ናብ ውናኣ መሊስዋ። ንሱ እውን ኣኺሉ ምስ ተረፈ ሓሊባ ሓሊባ ተዝልቆሞ ናብቲ ድግስ ትምለስ። ብመኪና ዝመፀ ኣቦ ክላክ እናሃረመን ስቴርሶ እናዘበጠን ይሰራሰር። ወኒ ናጽነት፣ ወንኻ ኣጥፊእካ ናጻ ምዃን ይመስለኒ። ዝበዝሕ ሰብ ወኑ ጥፍአ። ማዕረ ዕድሜና ክንሓስብ ኣነን መዛኖይን ኣብቲ እዋን ናጽነት ትርጉም ናጽነት ክንድህስስ ንድሕሪት ተመለስና። ኣብ ግዜ ቁልዕነትካ ዝሓድረካ ፍርሒ ብቐሊሉ ዝርሳዕ ኣይኮነን። ካብ ገዛኻ ናብ ቤት ትምህርቲ፣ ካብ ቤት ትምህርቲ ናብ ገዛኻ፣ ተላኢኽካ ንገዛኻ ኣብ እተብለሉ ዝኸትሩን ዘፈራርሑን እንተ ደኣ ኣልዮም ንመንፈስካ ዘይቀሊል ጉድኣት እዩ ዝወርዶ። እቶም ከምኡ ዝገብሩኻ ኣጓንዮም ብመንነትካ ምስ ዝጸርፉኻ ኸኣ ዝያዳ ተስተማስል። ወላ እኳ ትርጉም መቐረት ናጽነትን ሃገርን ከተሰላስል ኣይትኽኣል፣ ንናጽነት ትናፍቓ ንውልቅኻ በታ ዓቕምኻ። ነዚ ብድሆ ክትሪ ክነጓድል ብእኩብ ኢና ንመላለስ ነርና። ብሓባር እንኸደሉ ዝቐርበና የለን። እረ እቶም ዝድንድኑና ቆልዑ ናብ ገዝኦም ተሸጒጦም ብፈቓቓ ናይ ማዕጾ እዮም ዝርእዩና። ብፍላይ ሚካኤል እንብሎ መምሃርትና ቀልጻም ተሪር ደፋር ኮይኑ ብዕድመ እውን ስግር ይብለና። ምስኡ እንተለና ፍጹም ናጽነት ይስምዓና። ንሱ ዋሕስና፣ ንሱ ድማ ድሕነትና። ሓደ መዓልቲ ግን ቁሪ ተሰምዓና። ሚካኤል ኣብ ሰዓቱ ኣብ መራኸቢ ቦታና ኣብ ትሕቲ ጽላል ዓባይ ሚም ኣይጸንሓናን። ተጸቢናዮ እውን ኣይመጸን። ዝግበር ኣይነበረን። በቲ ሾልቂ ፀሓይ ፍርቂ መዓልቲ በቲ ኸኣ ልዑል ፍርሒ ኸትሪ ቀባሕባሕ እናበልና ናብ ቤት ትምህርትና ኸድና። ሚካኤል ሙሉእ መዓልቲ ይመጸን። ናይ ምፍዳስ ስግኣትና መሊሱ ሰማይ ዓረገ። ንጽባሒቱ እውን ድሃይ ሚካኤል ኣይነበረን። ዓመቱ 1989 እዩ ነይሩ። መብዛሕትና ደቂ 11 ዓመት ኢና። ድሃይ ሚካኤል መማህርትና ክንፈልጥ ብገዝኦም ኣቢልና ማዕጾኦም ምስ ኳሕኳሕና ንእሽተይ ሓፍቱ ኸፈተትና። ገጻ ጓህሪ መሲሉ ክትዛረበና እውን ኣይከኣለትን። ኣዒንታ እውን ቀደማኣ። ኣብ ውሽጢ ሓጺር ግዜ በብወገንና ብዙሕ ዘፍርሑ ነገራት ሓሰብና። ዘረባ ብዘይብሉ ምስ ውሽጥና ጥራይ ተዛሪብና ብግስ ክንብል ሓንቲ ንእሽተይ ወረቐት ተቐበለትና። ካብቲ ውሑድ ትሕዝቶ ናይታ ፈነዋ ኣብ ስደትን ምስ ዘይተቦን ናብራ ኣይኮነን፣ ኣብ ናጻ ኤርትራ ይራኽበና ዝብል ነበረ። ምስ ኣዲኡ ዝዓበየ ምረት ዘይተቦ ይፈልጥን። ናጻ ሰብ እውን መቐረት ናጽነት ማዕረት ውፁዕ ኣየስተማቕርን። ኣሻቡ ኣብ ስደት ኮይንና ንሚካኤልን ናጽነትን ናፈቕናዮም። ናጽነት ምስ ኮነ ሚካኤል ብህይወት ኣትዩ ክንረኽቦ ዲና ስለ ናጽነት ክብጆ እዩ ንፈልጦ ኣይነበረን። ወላ እንተተሰውአ ክንሕበነሉን ክንቀንኣሉን ኢና። ብዙሕ እዋን መስዋእቲ ጅግንነት ምዃኑ ተማሂርና ኢና። ጉንበት 2013 እዩ። ኣብ ሓደ መዘናግዒ ቦታ ግጥም ኩዕሶ እግሪ እናተዓዘብኩ ሓደ ሰብ መጺኡ ሰብ ኣለዋ ድዩ በለኒ ናብታ ኣብ ጥቓይ ዝነበረት ወንበር እናመልከተ። ናብኡ ግልጽ ከይበልኩ፣ "የብላን" ብምባል መለስኩሉ። "ሽኩረን" ኢሉኒ ኮፍ በለ። ምሉእ ኣድህቦይ ናብቲ ግጥም ስለ ዝነበረ፣ ክጥምቶ ኾነ ክምልሰሉ ኣይተደፋፋእኩን። ምስታ ኣሳሳይት ክዘራረብ ከሎ፣ ቃና ኣዘራርባኡ ናብ ቋንቋ ዓረብ ዝዛዘወ ኮይኑ ተሰምዓኒ። ሕሉፍካ ዋላ እውን መሪር እንተነበረ፣ ኣይርሳዕን ጥራይ ዘይኮነ፣ ሓንሳብ ሓንሳብሲ ተናፋቒ እውን እዩ። ኣብ ግዜ ቁልዕነትካ ዝተፈለኻዮም ሰባት ብዛዕባ እቲ ሕሉፍ ንኸዘኻኽሩኻ ምርካቦም ፍሉይ መቐረት ኣለዎ። ነበረ ክትብል ግዜ ኣየኽለካን እዩ። "ክሳብ ክንደይ ደኣ በዚ ኩዕሶ ተመሲጥካ ወደይ?" በለኒ ቀዳማይ እብረ ተወዲኡ ዕረፍቲ ምስ ኮነ። ኣነ ድማ፣ "ይገርመካ እዩ፣ ስራሕና እኳ ረሲዑና" ብምባል መለስኩሉ። "ተገደስካለይን ከማን፣ ኣብ ባህልናስ ንበር፣ ኣብ ሱዳን ከኣ ትፈደል እዩ ዝበሃል" ብምባል ድማ ንኽዛረብ ተዃተኾኒ። "ሓቅኻ ኣለኻ ኣስጊለ፣ ሶሪ፣ ማዕለሽ" ሓዋዊሰ መለስኩሉ። ብልበይሲ ዘይገድፈኒ ወደይ እየ ዝብል ዝነበርኩ። ትንተና ቀዳማይ እብረ ክስዕብ ስለ ዝኾነ፣ ኣብ ዘየድልየኒ ዕላል ኣትዩ ከይሻመወኒ ሰጋእኩ። ኣብ ከምዚ ዝበለ ህሞት ቴሌፎነይ ተደወለት። ከፊተ መልእኽተይ ተቐበልኩን ኣመሓላለፍኩን። ዝተዘራረብናሉ ቋንቋ ዓረብኛ ብምንባሩ፣ መዓስ እዩ ዝውድእ ክብለኒ ዝጸንሐ ክመስል፣ "ዓረብ ደኣ ኣበይ ክኢልካዮ?" ክብል ሓተተኒ ጌና ነታ ሞባይል ከይዓጸኹ። ኣነ ድማ ኣብ ሱዳን ምዃኑ ነገርክዎ። በዚ ግን ኣይቀሰነን፣ ኣበየናይ ቦታ ናይ ሱዳን ምዃኑ ሓተተኒ። "ኣብ ከሰላ" ድማ በልክዎ። ኣብ ከሰላኸ በየናይ ቦታ ምዃኑ ሓተተኒ። ርጉጽ መርትዖ ናብ ምርካብ ዘበለ መርማሪ ፖሊስ ክመስል ሕቶታት ኣስዓበለይ። ንዝተሓተትኩዎ ሓጺር መልሲ ምሃብ ቀጸልኩ። "ሓየል ዓረብ" በልክዎ ገጸይ ካብታ መረጼን ቴሌቪዥን ናብኡ ጠውየ። ንሱ ድማ፣ "ትላገጽ ዲኻ ዘለኻ? ሓየል ዓረብ ደኣ ኣበየናይ ከባቢ?" ገዝኦም ከይኣቱ ዝፈርሐ ክመስል ሴድያ እናሰሓበ ኣብ ኣፈይ ክኣቱ ደለየ። ሕቶ በዚሑ። እንተኾነ ኣብ መንጎና ሕሉፍ ምትእስሳር ዘዘኻኽር ዝመስል ዕላል ብምኽፋቱ ጸላእክዎ። "መረባዕ 90" ድማ በልክዎ። ሃንደበት ብድድ ኢሉ ኣብ ቅድመይ ደው በለ። ብጸጋመይቲ ኢዱ ኣፉ ዓቢሱ፣ ኣመልካቲት ኣጻብዕቱ ካብ ኣፍንጭኡ ክሳብ ቅርኒብ ዓይኑ ኣብጺሑ፣ "መን ኢኻ ንስኻ?" በለኒ። "ኮፍ በል ያኽ፣ ኣታ ኮፍ በል" ዝብሉ ተዓዘብቲ ዕጅብ ኣይበልዎን። ብቕድመይ ተጠውዩ ኣብሪኹ፣ "ኣሌከላ ንገረኒ፣ መን ኢኻ ንስኻ?" በለኒ። ደሃዩ ዝሰኣነ ሓዉ ዝረኸበ ክመስል ህንጡይነቱ ሰማይ ዓረገ። ኣብ ኣእምሮይ ክመጸለይ ዝኽእል ምስሉ ስለ ዝሰኣንኩ፣ ሃንደራ ኢለ ክምልሰሉ ኣይደለኹን። "እንዳ ክስቶ ትፈልጦም ዶ?" እናበለ ከየሸግረኒ ሰጋእኩ። ሕሉፍ እውን ተረስዓዩ። መብዛሕትኦም ደቂ ገዛውትናን ገዛውትናን ረሲዐዮም እየ። ክገድፈኒ ከም ዘይኮነ ፈሊጠ ግን ክነግሮ ወሰንኩ። "ኣነ ደኣ ጎቤቶ እየ" ብምባል መለስኩ ብዙሕ ከይተገደስኩ። "መን ጎቤቶ?" ብምባል ገጹ ኣሰረ። ኣነ ድማ፣ "መን ጎቤቶ ዲኻ ትፈልጥ?" ብምባል ሓተትክዎ። ኣይፈልጠካን እንተ ኢሉኒ፣ ንስኻ ኣይነበርካን ኣብኡ፣ ንስኻ እባ ኣይነበርካን ከይስዕብ ሰጋእኩ። "ኣስማዕ ያ ወለድ፣ ኣነ ሓደ ጎቤቶ ጥራይ ዝፈልጥ፣ ንሱ እየ ከይትብለኒ። ኣይትሓዘለይ ደኣ እምበር፣ ንስኻ እቲ ኣነ ዝፈልጦ ጎቤቶ ኣይኮንካን" በለኒ። "ምናልባት ክኸውን ይኽእል፣ ኣነ ግን ኣብ ገዛውትና ኣብ ቤት ትምህርትና ብጎቤቶ እየ ዝፍለጥ ነይረ" ድማ በልክዎ። ጸኒሑ ድማ፣ "እሞ ንዓይ ትፈልጠኒ ዶ?" ክብል ሓተተኒ። ኣነ ድማ፣ "ኣይፈልጠካን" በልክዎ ብዘይ ቀልዓለም። "ቁሩብ ከ ደኣ?" በለኒ። ኣነ ድማ፣ "ኣብ ሱዳን እንተኾይኑ ግዜ ነዊሑ። ናብ ኤርትራ ካብ እንመጽእ ጥራይ 20 ዓመት ኮይኑ ኣሎ። ድሕሪኡ ግን እንድዒ።" "ቱፉ ትፈልጦ ዶ?" በለኒ ዝተወድኦ ክመስል ኣትርር ኣቢሉ። ኣነ ግን ኣይፈልጦን በልክዎ። ኣብ ኣእምሮኻ ዘሎ ስእለ ቃላት ኣይኣምንን እዩ መስለኒ። እታ ስም እናፈለጥክዋን ኣጸቢቐ እናዘከርክዋን ነቲ ኣብ ኣእምሮይ ዘሎ ምስሊ ናይቲ ተጠቃሲ ከተምጻለይ ብዘይምኽኣላ ኣይፈልጦን በልክዎ። ጸኒሑ ድማ፣ "ኣይትላገጽ እባ፣ ኣነ ጎቤቶ እየ ትብለኒ ዘለኻ። ብሓቂ እንተኾይንካ ንሚካኤል ቱፉ ኣይፈልጦን እየ ክትብለኒ ትኽእል ኢኻ።" ክሓርቕ እናደለየ ተዛረበ። ብድሕሪ እዚ ቀዝሒ ከም ዝወረደኒ ደረቕኩ። ኩዕሶ ምርኣይ ገዲፈ፣ ምሉእ ብምሉእ ናብኡ ገጸይ ጠመትኩ። "ናይ ልብኻ ዲኻ?" በልክዎ፣ እቲ ምግራም ናባይ እናተገምጠለ። "ቢልጀድ" ኢሉ ኢደይ ጠቕዐ። ከምቲ ክኣምነኒ ዘይከኣለ ክኣምኖ ኣይከኣልኩን። ልዕሊ ናቱ ምጥርጣር ናተይ ዘየደ። ጠንቁ ኣይፈለጥኩን። ኣብ መንጎና ከቢድ ስቕታ ሰፈነ። ኩሉ እቲ ሕሉፍ ዝኽሪ ካብ ውሽጠይ ክኣልዮ ኣይከኣልኩን። ልዕሊ ኩሉ ንሱ ንሜዳ ምስ ወጸ ዝተሰማዓና ዝኽትምና ቅጅል በለኒ። ድሕሪ ምስላፉ ብመዛኑና ዝተኸትከትናዮን ዝተኸተርናዮን ውሑድ ኣይነበረን። ብርግጽ ንሱ እንተኾይኑ እንታይ ክብሎ? መልሲ ዝሰኣንኩሉ ሕንቅል ሕንቅሊተይ ኮነኒ። እቲ ኣብ ስእለ ዝኽረይ ዘሎ ሚካኤል ድልዱል፣ ኣፍሮ፣ ደፋር፣ ምናልባት እውን ዝሓየለ ሰብ። እዚ ፊተይ ኮይኑ ሚካኤል እየ ዝብለኒ ዘሎ ግን ቀጢን፣ ኣካላቱ ጽሙቕ፣ መስኪን፣ ዕድመ ዝደፍአ ዝመስል እዩ። ግዜ ክሳብ ክንድዚ ድዩ ዝቕይር? ኣብ ዝብል ሓሳብ ጠሓልኩ። ናጽነትከ ኣብ ንኡስ ዕድሚኡ ንዝተቓለሰላ ክሳብ ክንድዚ ድያ ትቕይሮ? ኣብ መልሲ ዘይረኸብኩሉ ሕቶታት ጠሓልኩ። ሚካኤል ይኹን ኣይኹን፣ ወላ እውን ዓቢ ሓዊ ይኹን፣ ናይ ልበይ ከዕልሎ ኣንቀድኩ። ከማይ ብሓሳባት ጥሒሉ ጸኒሑ፣ ብሓንሳብ ገጽ ንገጽ ተጠማመትና። ዕላልና ቀጸለ። ብዛዕባ መዓልቲ ናጽነት ኤርትራ 1991 ኣብ ሱዳን ከመይ ከም ዝገበርና ኣጥቢቑ ሓተተኒ። ግዜ ምስ ምንውሑ ብዙሕ ካብኡ እኳ እንተረሳዕኩዎ፣ ናጽነት ዝኾነ መማህርትና ተጋዳላይ ሚካኤል ዝመጽእ መሲሉና ናብ ገዝኦም ኢና ኸይድና። ንሱ ከም ዝበለኒ ግን ተጋዳላይ ኮይኑስ ምስ ናጽነት ኣስመራ እዩ ኣትዩ። ኣብ ፈንቅልን ግንባር ጊንዳዕን ተዋጊኡ። ምስቶም መጀመርያ ናጽነት ኤርትራ ዘረጋገጹ ተጋደልቲ ምንባሩ እውን ብንያት ገለጸለይ። ንስለ ዝኽሪ መዓልቲ ናጽነትን ሕሉፍ ዝኽሪ ስደትን ክገልጽ ይመስለኒ፣ ናጽነት ክብረት እዩ በጃኻ በለኒ። ኣብ ሓያል ዝኽሪ ኣትዩ። እዛ ኣበሃህላ ናጽነት ኮይኑ ካብ ሱዳን ምስ ተመለስና ኣብ ስታድዩም ኣስመራ ንዘንበብክዋን ምስቲ ወንኻ ዘጥፍእ ወኒ መዓልቲ ሓርነት ኤርትራ ዘዋሰብክዋን ጭርሖ ኣተኣሳሰርክዋ። ስደት ውርደት፣ ሃገር ክብረት፣ ክልተ ጫፋት ህይወት ቅጅል ኢሉኒ። ነታ ጽሕፍቲ ከም ዘላታን ከምታ ንመጀመርያ ግዜ ዝረኣኽዋን ኣብ ኣእምሮይ ሰኣልክዋ። ብካሜራ እውን ደጋጊመ ኣልዓልክዋ። ብዘይ ሃገር ክብረት የለን።